ተሳታፍነትን ተምሃሮ ንምሕያል ካብኦም ዝሕተት ከማልኡ ድልዋት ምህላዎም ኣብ ዞባ ሰሜናዊ ቀይሕ ባሕሪ ዝነጥፉ መምህራንን መሻርክቶምን ኣብ ዝተኻየደ ኣኼባ ኣረጋጊጾም። ኣብቲ ኣኼባ ኩነታት መስርሕ ምምሃርን ምስትምሃርን፣ ሱፐርቪዥናዊ ስራሓት፣ ተሳታፍነት ተምሃሮ ኣብ ትምህርቲ፣ ገስጋስ ትምህርቲ ንዓበይቲ፣ ምዕባለታት ሰበኽ ሳግማዊ ትምህርቲ፣ ኩነታት ህንጻ ኣብያተ ትምህርቲ፣ ወፍሪ ተምሃሮ ንልምዓትን ካልኦት ምዕባለታትን ዝምልከት ዝርዝራዊ ጸብጻብ ቀሪቡ። ኣኼበኛታት ኣብ ዘቕረበ ብልጫታትን ድኻማትን ድሕሪ ዘካየድዎ ሰፊሕ ዘተን ክትዕን ዝበረኸ ውፅኢት ምስ ኩሎም ኣካላት መንግስትን መላእ ሕብረተሰብን ውሁድ ጻዕሪ ከም ዘድሊ ብምንጻር፣ ኣብያተ ትምህርቲ ምስ ጂኦግራፊያዊ ኣቀማምጣን ክሊማን ናይቲ ከባቢ ብዝሰማማዕ ኣገባብ ክህነጻን ኣብ እዋኑ ጽገናታት ክግበረለንን፣ ተሳታፍነት ተምሃሮ ንምብራኽ ምስ ጸለውቲ ሰባትን መሻርክትን ዝምድናታት ክሕይል፣ ከምኡውን ቁጽሪ ዝተባብዑ ተምሃሮ ክብረኽ ዝብሉን ካልኦትን ለበዋታትን ርእይቶታትን ኣቕሪቦም። ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ኣቶ ሬሽድ መሓመድ ዑስማን ኣብ መዛዘሚ እቲ ኣኼባ ብዘስምዖ ቃል፣ ምዕሩይ ዕድላት ትምህርቲ ንምብጻሕ ቁጽሪ ሓደስቲ ኣብያተ ትምህርቲ እናዓበየ ይመጽእ ከም ዘሎ ጠቒሱ፣ ኣብ ርሑቕ ከባቢታት ዝኽፈታ ዘለዋ ሰበኽ ሳግማዊ ኣብያተ ትምህርቲ ዕላምአን ንጹርን ኣገዳስን ስለ ዝኾነ፣ ብሕጂ እውን ኣብ ዝተፈላለያ ንኡሳን ዞባታት 10 ተወሰኽቲ ንኽኽፈታ መደብ ከም ዘሎ ብምሕባር፣ ተሳታፍነት ተምሃሮ ክብ ንምባልን ዝወፅእ መደባት ንምዕዋትን ወለዲ ምትሕብባሮም ከዛይዱ ተላብዩ።